በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ዘወርሃ ግንቦት ዕለት 29 ግንቦት። በዛ ዕለት እዚኣ ንጎይታና ኢየሱስ ክርስቶስ መዘከርታ ልደቱ እያ። ምስጋና ንዑ ይኹን። ኩሎም ደቂ ቤተ ክርስቲያን በብወርሑ ዘብዕልዎ ስርየት ኃጢአቶም ዝልምንሉ ዕለት እዩ። ይቕረቱን ምሕረቱን ምሳና ይኹን ዘለዓለም ዓለም አሜን። ሰላም ለልደትከ እግዚኦ እግዚእነ ድንጋሌ ማርያም እምከ እምበለ ታርሁ ክዱነ ዙንቱ መንክር ዘባሃቤከ ዘኮነ እስመ ፈጠርከ ቀዳሚ እንዘታርኢ ስልጣነ ዘበአርምሞ ጽልመተ ወበቃል ብርሃነ። ሰላም ንልደትካ ኦ ጎይታ ጎይታና ካብ ኣዴኻ ማርያም ብዕፁ ድንግልና እዚ በኣኻ ዝኾነ መንክር ንዓና እውን ዘደነቐና ቀደሙን ዝፈጠርካ ስልጣንካ ዘርአኻና ብስቕታ ጸልማት ብቓልውን ብርሃን ሃብካና። በዛ ዕለት እዚኣ ኣባ ስምዖን ናይ ደብረ አንጾኪያ ዕረፈ። ነዚ ቅዱስ እዚ ስም ኣቦኡ ዮሐንስ ስም ኣዲኡ ድማ ማርታ እዩ። ምእንትኡ ተኣምራትን መንክራትን ተራዮም እዮም። ንሱ ከዓ ከይጠነሰቶ ከላ ቅዱስ ዮሐንስ መጥምቕ ኣብ ምድቃሳ መጺኡ ነዚ ቅዱስ ስምዖን ዘአምድ ብዛዕባ ልደቱ ነገራ። እቲ ካብኡ ዝኸውን ከዓ ነገራ። ምስ ተወልደ ወዲ 7 ዓመት ምስ ኮነ ናብ ደብሪ አንጾኪያ ከደ። ነፍሱ ኣብ ትሕቲ ኣርዑት ምንኩስና ኣተወ። ተቖሪኑ ዓብዪ ተጋድሎ ተጋደለ። መላእኽቲ ብዙሕ ግዜ ለይቲ ለይቲ ይረአይዎ ነበሩ። ከምቲ ንኣባ ጳጉሚስ ዘርአይዎን ዝመሃርዎን ንስምዖን ድማ ገድሊ ምንኩስና መሃርዎ። ዘይጠፍእ ግብሪ ከዓ ኣርአይዎ። መላእኽቲ ኩሉ ግዜ መንፈሳዊ ሽሻይ የምጽእሉ ስለ ዝነበሩ ስጋ ካብ ዝለበሱ ልዕል ዝበለን ዝበዝሐን ኣበርቲዑ ተጋደለ። ካብ ብዝሒ ተጋድልኡ ኣብ ልዕሊ ዓንዲ ደየበ። ኣብኣ 7 ዓመት ደው በለ። ድሕሪዚ ናብ ደብሪ ገዓዘ። ኣብኣ ከዓ ኣብ ኣማን ንዑ ኢሉ ዝቐረቦ 10 ዓመት ተቐመጠ። ክሳብ 10 ዓመት ዝውዳእ ካብኣ ኣይወፀን። ካብኡ ካብቲ ናይ ቅድም ዝነውሐ ደብሪ መጺኡ ኣብኡ ከዓ 45 ዓመት ቆመ። ኩሉ መዋዕል ሕይወቱ 88 ዓመት ገበረ። ኣብ ቤት ኣቡኡ 7 ዓመት፣ ኣብ ገድሊ ምንኩስና ከዓ 81 ዓመት። ንተኣምራቱ ከዓ ክቖጽሮም ዝኽእል የልቦን። ኣብ መጽሓፍ ገድሉ ተጻሒፉ ኣሎ። ብዙሕ ድርሳናት ብዙሕ ተግሳጻትን ንምንኩስናን ንድሕነት ነፍስን ዝኾነ ጠቕሚ ዘለዎም ቃላት ደረሰ። ኣብ መጽሓፍቲ ቤተ ክርስቲያን ከዓ ብዙሓት መጽሓፍቲ ተርጎመ። በረኸቱ ምሳና ይኹን ዘለዓለም ዓለም አሜን። ሰላም ለስምዖን ዘተበስረ ጽንሱ በኣፈ ዮሐንስ መጥምቅ እንተ ኢየሱ እንዘይትለኣክዎ ዘልፈ መላእክት ለማይሰሱ ፈጸመ ምግባረ እንተወጠነ እምንእሱ እምዓመ ተወልደ በዓመት ስሱ። ሰላም ንስምዖን ዝተበሰረ ጽንሱ በኣፍ ዮሐንስ መጥምቕ ዘይሕሱ እናተለኣኽዎ ኩሉ ሳዕ መላእኽቲ ንድልየቱ ተግባራቱ ፈጸመ ዝሓሰቦ ብንእሱ ምስ ተወልደ ብሻድሻይ ዓመቱ። በዛ ዕለት እዚኣ ንኣባ ፍፄን ንኣባ ጉባን ካብ ተስዓቱ ቅዱሳን እንግልጋ መዘከርቶኦም ከምኡውን ይስሐቅ መነኮስን ዕረፍቲ እስክንድር ንጉስ ወዲ ፊልጶስን እያ። እግዚአብሔር ብጸሎቶም ይምሐረና ንዘለዓለም ዓለም አሜን። ዘቕረብክዎ ማህሌት ኣዘኻኺራ ኣይላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸንብብ ተቐበል። ናይ ድኽነተይ መጽሓፍ ዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዎ ሃብታማት ናይ ሃብቶም ተረፍ
ቅዱሳን ነቢያት ሐዋርያቱን ሰባኽያን ሰማዕታት ምስ ጻድቃን ደናግል ከዓ መነኮሳቱን ሄራን ባርኾት ባርኹ ማሕበር ዛ ቅድስቲ ቤተ ክርስቲያን ካብ ዝዓበየ ሽማግለ ክሳብ ዝናእሰ ህፃን ንዝፀሓፎ ብመጽሓፍ ንዘጽሓፎም ብምድራስ ንዘንበቦ ንዝተርጎሞ ብልሳን ሓዲስ ንቓሉን ዝሰምዐ ብእዝኒ መንፈስ ብጸሎት ኣዲዩ ማርያም ዓራቂት ካብ ኩሉ ምባኣስ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኹም ጻድቃን ምስ ሰማይት ዘዕረፍኩም በዝሎም ዕለት ንዓለም ዘሰነፍኩም ኢኹም ንስኻትኩም ብኩሉ ትዕግስት ኣብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወስደና ሞት። ሰላም ንዓኹም ናይ ዛዕለት እዚኣ ጻድቃን ኩልኹም ሰቡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣዲኡ ዘክሩና ብጸሎትኩም ንኽትሕልውና ተማሕፂና ኣሎና ብናይ ክርስቶስ ደም